ግርም ከኣ ኾነ፣ ግርም፣ ግርም፣ ግርም። ሰላም፣ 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 ሰላም። ከመይ ትኾኑ? ከመይ ቀኒኹም? ሓራም ናፊቕናኩም ቀኒና። ሶ፣ መጺናኩም ኣለና ከኣ ከምቲ ልሙድ፣ ጽቡቕ ዝኾነ ሪፖርት ኢና ሒዝና መጺና። ሕጂ ከኣ ሸጥ መዓንጣ ቀጥ ብቐጥ እያ ክትከውን፣ ክሳብ ሰባት ዝእከቡና ወይ እውን እንታይ ኢና ክንርኢ መሲልኩም ኣሕዋት፣ ጽቡቕ ዝኾነ ሪፖርት፣ ጽቡቕ ዝኾነ ዜና እዩ ትማሊ ነይሩ። ትማሊ፣ ሎሚ፣ ዋላ እውን ዝሓለፈ ሰሙን ኣጋጣሚ ኣይጠዓመንን፣ ስለ ዘይቀነኹ ጥራሕ እየ እምበር፣ እቲ ንፈርሆ ነበርና ቁጠባ ናበይ ይኸይድ? ሓፈሻዊ ብዛዕባ ቁጠባ እዩ ቻነል እዚ። እቲ ንፈርሆ ነበርና ቁጠባ፣ ረሰሽን ክረአ እዩ፣ ምውዳቕ ማርኬት ክረአ እዩ፣ ካልእ ካልእ ዝብል ነበረ። ወይ እውን ኢንፍሌሽን ወይ ከዓ እቲ ዝቕባበ ተቋጻጺርናዮ ዶ ኣይተቋጻጸርናዮን ዝብል ነበረ። እቶም ፈደራልስ ዝገብርዎ ነበሩ ማለት ኩልኹም እቶም ኣብዚ ቻነል ፈለው ትብሉ ኣይነው ትፈልጥዎ ኢኹም። እንታይ እቲ ፈደራልስ፣ እንታይ እቲ CPI፣ እንታይ PPI፣ እንታይ GDP፣ ኩሉ እዚ ሶፋር በጺሕኩም ኣለኹም ማለት እዩ። ናቱ ሪፖርት ኢና ክንርኢ። ስለዚ ጽቡቕ ዜና እዩ። ካብዚ ዜና እዚ እንታይ ኢና ክንደሊ ሕጂ? ንስኻ ናበይ ኢኻ ትዳሎ? ንስኻ ኣበየናይ ኢንቨስትመንት ኢኻ ትዳሎ ሕጂ ካብ ሰዓት እዚ? ኦልሬዲ እንድሕር ስታክ ማርኬት ድኻ ክትከይድ፣ ናብ ሪል ኢስቴት ድኻ ክትከይድ፣ ዋላ ናብ ቢዝነስ ድኻ ክትገዝእ፣ እቲ ቀንዲ እቲ ናይ ኢንተረስት ወይ ከዓ እቲ ናይ ወለድ እዩ ነቲ ሽግር ኣምፂዎ ዘሎ ኣብዚ ማርኬት ዕልቕልቕ ፈጢሩልና ዘሎ። እንድሕር እዚ ወለድ እዚ ሕጂ ናብ ምቕያሩ ኢና ንብል ኣለና። ኦልሬዲ እቲ ሃየር ገይሮሞ ዘለዉ፣ እቲ ሃይ ገይሮሞ ዘለዉ ፈደራልስ ናብ ምልዋጡ ገፂ ኢና ንመፅእ። ብሰንኪ ምንታይ? ብሰንኪ እዚ ሕጂ ሎማዓንቲ ንሪኦ ሪፖርት ንሶም እንታይ ዓይነት ሪኣክሽን እዮም ክገብሩ ናብዚ ማለት እዩ። ሶ ንሳያ፣ ናብዚኣ ሪፖርት ኢና ክንመፅእ። ሸር እየ ክገብረልኩም። ኩሉ ሻዕ ከምቲ ልሙድ እቲ ዳታ ክትርእይዎ ኣለኩም ባዕልኹም፣ ንሱ ኢና ክንከይድ ማለት እዩ። Alright, share as a whole. ግርም። ጽቡቕ፣ በዛ ካላንደር ክጅምር። እዚኣ ናይ ኩለን ካላንደር ትገልጸን እያ። እዛ ካላንደር እዚኣ ንኩለን ትገልጸን ክሳብ ዝኾነት በዚኣ ክጅምር። ናይ ትማሊ ዝነበረ ሪፖርት ንህለኩም ኣሕዋት፣ ካብዚኣ ክጅምር እየ። ካብዚኣ ኣብዚኣ ዘላ ኮንሱመር ፕራይስ ኢንዴክስ፣ ኮንሱመር ወይ ከዓ CPI ይበሃል። CPI ማለት ንሕና ነገራት ኣብ ዕዳጋ ንሽምቶ፣ መኪና በል፣ ገዛ በል፣ ካልእ በል፣ ኩሉ ነገር ንክራይ ንካረዮ በል፣ ኩሉ ነገር ንሕና ባስኬት ንገዝኣ ማለት እዩ። ታብኣ ተወሲኻ ንብላ ነበርና ገንዘብ፣ ሃይ ኮይና ልዒላ ንብላ ነበርና ገንዘብ፣ እሳ እንታይ እያ? ናይዚኣ መጽናዒ ማለት እንታይ እዩ? CPI ወይ ከዓ ዝቕባበ ይበሃል ከዓ ብትግርኛ። እዚ ኩሉ ከዓ ብእንግሊሽ ከዓ እንታይ እዩ? ኢንፍሌሽን ማለት እዩ። ሶ እዚኣ ኣብዚ ወርሒ እዚ፣ ኣብ ወርሒ 10 ማለት እዩ፣ ናይ ዝሓለፈ ኢና ኩሉ ሻዕ ዳታ ንረክብ ንሕና። ኣብ ማእከል ደ ወርሒ እዚ ናይ ዝሓለፈ ወርሒ ኢና ንረክብ። ሶ ኣብዚ ወርሒ እዚ ትጽቢትና እንታይ ነይሩ? ንኣብነት ነገራትና፣ ኩሉ ነገራትና ሲ 0.1 ካብ ሚእቲ ክውስኽ ይበሃል ነይሩ። ማኪና ትገዝኣ ድያ? ባኒ ትበልዓ ድያ? ከይድካ ትገዝኣ ድዩ? ካረሜላ ትገዝኣ ድዩ? ኣልኮሆል ትገዝኣ ድዩ? ኮታስ ዝኾነ ኣብ ትራንስፖርት ትገብሮ ድዩ? 0.1 ክውስኽ ነገራትና ይበሃል ነይሩ ትጽቢት። ለከ ግን 0.3፣ 0.0 ኣይወሰኸን። እዚ ኣብ ኢኮኖሚ ብጣዕሚ እቲ the best news እዩ፣ ብጣዕሚ እቲ ዝበለጸ። ነዛ ቁጽሪ እዚኣ ዳርጋ ኣይረኣናያን። ዳርጋ 2 ዓመትና እዚኣ ትሪእዋ ዘለኹም 0.0 ኣይረኣናያን። ትማሊ ርኢናያ። That's good news። ስለዚ ኮር CPI ከዓ፣ እዚ ከዓ እንታይ እቲ ኮር CPI ብዘይካ መግብን ነዳድን፣ ብዘይካ መግብን ነዳድን ከዓ ነገራትና እንታይ ኢሉና ዘሎ? 0.2 ጥራይ እዩ ወሲኹ ኣብዛ ዝሓለፈት ወርሒ ማለት እዩ። ትጽቢት 0.3 ነይሩ። ሶ CPI year over year፣ እቲኣ ናይ ኩለን፣ እታ ናይ CPI ናይ ኩላ ናይዛ ላዕሊ ዘላ ካብ ዝሓለፈ ወርሒ 10 2022 ክሳብ ዚ 23 ወርሒ 10 2023 ነገራትና ብ3.2 ጥራይ ወሲኹ። ረኣይዎ፣ እዚ 3.2 ዝብል ዘሎ ክንደይ ኢና ንርኢ ነርና ኣብ ዝሓለፈ? 9.1። 9.1። ንስኻ ኣብ ሓደ ገዛ ክራይ እንድሕር ትነብር ኣሊኻ፣ ብ9 ካብ ሚእቲ እንድሕር ወሲኹ ብጣዕሚ መዓት ገንዘብ እዩ፣ right? That's a lot። ሕጂ ግን ነገራትና ስቲል 3.2 ጥራሕ ይወሲኹ ዘሎ። እዚ ኖርማል ኣይንብሎን ኢና። ስቲል ናይ 1% ዝያዳ ኣሎ ካብቲ ኖርማል። ነገራትና ኩሉ ሻዕ ኣብ ዓመት ክሳብ 2% ዘሎ ክውስኽ፣ እዚ ኖርማል ናይ ኢኮኖሚ እዩ። ምክንያቱ ክዓቢ ኣለዎ፣ ነገራት እንዳዓበየ ክዓቢ ኣለዎ። That is እቲ ዝቕባበ ወይ እቲ ኢንፍሌሽን ንብሎ። ስለምንታይ ድያ ሓንቲ ገዛ ወይ ከዓ ሓንቲ መኪና እንድሕር ብ2000 ትገዝኣ ነርካ ኣብዚ ንዓመታ ከምኣ ኣይትረኽባን ኢኻ። ምክንያቱ እቲ ገንዘብካ ስለ ዝምጠጥ፣ እቲ ቫልዩ ኦፍ ናይቲ ገንዘብ ምግዝኡ ስለ ዝምጠጥ ወይ ከዓ ኢንፍሌሽን ይበሃል። ብዛዕባ እዚ በይን ቪድዮ ስለተዘረብናሉ ኣብቲ ቻነል እንድሕር እትው ኢልኩም ክትረኽብዎ ኢኹም እንታይ እዩ ኢንፍሌሽን ማለት እዩ። ስለዚ ኖርማሊ እንታይ እዩ ኮይኑ ዘሎ? ዳርጋ ናብ ኮንትሮል ይመፅእ ዘሎ። እቲ ኮር CPI እዚኣ ሓደገኛ፣ እዚኣ ትሪእዋ ዘለኹም 4 ዘላ ትፅቢት 4.1 ነይሩ፣ ግን 4.0 መፅዩ። ኣብዚኣ ንሪኣ ዘለና ራእይዎን ኩለን ካብ ትፅቢት ንታሕቲ። That means ፌደራልስ ነዚ ንምቁፅፃር ዝገብርዎ ዘለዉ ወለድ ዝውስኽዎ ዘለዉ፣ ፌደራል ፋንድ ሬት ማለት እዩ፣ ፋንድ ሬት ዝውስኽዎ ዘለዉ ሕጂ ዳርጋ እንታይ ኮይኑ ኣሎ? መኺኖም። በቃ እቲ ዕላማ ዳርጋ ተሃሪሙ። ክውስኹ ይኽእሉ ዶ? ደስ በለ maybe yes፣ ግን ከምዚ ንሪኦ ዘለና ሪፖርት ገለ ነገር ንሕና ዘይረኣናዮ እንተዘይመፂ እምበር ፌደራል ሪፖርት ድሕሪ ሕጂ ኣይክውስኹን እዮም ኢንተረስት ኢና ንብል ዘለና። So according to ነንብቦ ዘለኹ ኣነ ወይ ከዓ according to ማርኬት ዝገልፀልና ዘሎ እንታይ ደኣ ክኸውን ዝኽእል? ካብ ሕጂ ናብ ምንታይ እዮም ክኸዱ? ናብቲ ወሲኾሞ ዘለዉ ነገራት ንዕኡ ኣንፃሩ ክኸዱ ክጅምሩ እዮም። So ሬት ካት እዮም ክገብሩ ሕጂ። So ሬት ሃይ ክገብሩ ነይሮም፣ ውስኹ ነይሮም፣ ሕጂ ከዓ ሬት ካት እዮም ክገብሩ ማለት እዩ። So መዓስ እዮም ክጅምርዎ ንዝብል ሕቶ ናብኡ ኣብ መወዳእታ ከምፃኩም እየ። ግን that's good news። ንስኻ ኢንቨስተር ኢኻ፣ ኣበይ ኢኻ ሕጂ? ገንዘብ ዘለካ፣ ካሽ ዘለካ፣ ክንዲ ዝሃለወ ይሃሉ፣ that's why ማርኬትና ግሪን ኮይኑ ዘሎ እዚ ክልተ መዓልቲ ሰለስተ መዓልቲ ስቶክ ማርኬት። That is the report። እዚ ናን ኤክስፐክትድ እውን ኣይተፀበናየን። ከምዚ ማእከል ዘሎ እውን እንተዝመፅእ ነይሩ ኣትሊስት እንታይ ምኾነ? ደሓን ምኾነ። እዚ ግን ኩሉ ካብ ትሕቲ ትፅቢት ወፃኢ መፅዩ። So ኣብ ዝመፅእ ወርሒ 11 ኸ ናበይ ገፅና ኢና ንዝብል ሕቶ ንህልኩም፣ እዚኣ ወሳኒት እያ። ዳ ፕሮዲሰር ፕራይስ ኢንደክስ ትበሃል። እዚኣ PPI ኩሉ ሻዕ ዝብላ ኣነላ። ፀባ እየ ሲምፕል ዘረድእ። ጋሎን ፀባ። እታ ፀባ ወይ ከዓ እንቃቑሖ ክንብላ ኢና። እታ እንቃቑሖ ንበላ ንኣብነት ማለት እዩ። እንቃቑሖ ተፍርየላ ፋክተሪ፣ ኣብቲ ፋክተሪ ኣሎ። እዚ ከዓ ናትሶም እቶም ፋክተሪ እንድሕር ዋጋ ወሲኾም እቶም ዘፍርዩ፣ that means ናብቲ ድኳን ምስ ከደ፣ ናብተን ዓበይቲ ግሮሰሪ ስቶር ከዓ ንሶም እንድሕር 70 ሳንቲም ወሲኾም ኣብቲ ድኳን ምስ ከደት ከዓ እንታይ ክትከውን እያ? ቅርሺ ትኸውን። ናብ ካስትመር ናባኻ ክትሓልፍ ኮላ። ምክንያቱ ብ70 ሳንቲም ካብ ዝሓለፈ ወሲኹ እንድሕር ገዚእዋ እቲ ሰብ ከሕልፋ ከሎ ናብ ካስትመር ከዓ ናይ 30 ናይ 40 ሳንቲም ዝውስኸላ፣ ኖርማል 40% ወይ ከዓ 35% ክኸስብ ኣለዎ እቲ ትካል ማለት እዩ፣ ፋክተሪ። ስለዚ እዚኣ ከዓ እንታይ ኮይና? ዲፍሌሽን ተራእያ። ዲፍሌሽን ክብል ከለኹ እንታይ ይመስልኩም? ዳውን ኔጋቲቭ 0.5%። That is great። ወሲኾም ዘይኮኑስ ካብቲ ዝነበረ እውን ቀኒሱ ይብለና ኣሎ። እዚኣ ኔጋቲቭ፣ ኔጋቲቭ ማለት ዲፍሌሽን እያ፣ ዳውን እያ ኮይና ዘላ። ስለዚ ኣብ ወርሒ 11 ንፅበዮ ዘለና ንሕና ናይ CPI እንድሕር ኣብዚ ነገራትና ዘይውስኽ ሃልዩ ካብዚ ንታሕቲ እምበር ካብዚ ንላዕሊ ኣይክኸውንን እዩ ተፅቢት ኣለና። ምናልባት ግን ዘይተራእየ ኣብ መንጎ ክመፅእ ይኽእል። ከምዚ ዝሓለፈ ነዳዲ ሃይ ዝኾነ ብሰንኪ ዝውግእ ናይ በዓል እስራኤልን ቃዛ ንሱ እዩ ሃይ ገይርዎ ነዳዲ ማለት እዩ። ከምኡ ዓይነታት እንድሕር መፅዩ ናይ ማርኬት ነገር ዘይተፀበናዮ እንድሕር መፅዩ ሃይ ክንርኢ ንኽእል። ኪንኡ ግን ወርሒ 11 ዝመፅእ CPI እውን እንታይ እዩ ዝመስል ዘሎ? ትሕቲ እዚ እዩ ዝብለና ዘሎ። So ኮር PPI ንባዕላ ንህልካ 0.1 ብጣዕሚ ብጣዕሚ ዝበለፀ እዩ። ሕጂ ናብ ቅድሚ ናብቲ ካልእ ምኻደይ ሸር ከገብረልኩም መብዚኣ፣ let me explain a little bit more ብዛዕባኡ። እዚ እቲ ዳታ እቲ ኣገዳሲ እቲ ኢምፖርታንት እዩ ኣሕዋት። ንስኻ ኢንቨስተር ድኻ፣ ማርኬት ከተፅንዕ ድኻ ደሊ፣ ክትፈልጦ ድኻ፣ ኣብ ምንታይ ኢኻ ገዛ ድኻ ክትገዝእ ደሊ፣ እዚ ነገራት እዚ ጥራሕ እዩ ዝውስኸን። ንህልዋኩም ካብ ወርሒ ትሪኦና ኣለኹም፣ ካብ ወርሒ 10 2022 ክሳብ ወርሒ 10 2023 እታ ዝበልናያ ራእዮ። ኣብ ዝሓለፈ ነገራትና ብ0.5 ወሲኹ ነይሩ። ኣብ ክንደይ ዝሓለፈ ወርሒ 10 2022። ሕጂ ግን ነገራትና ኣይወሰኸን። ኣብዚኣ ኔጌቲቭ እንተርኢና፣ ኣብዚኣ ኔጌቲቭ እንተንርኢ ነርና፣ እዚኣ ከምዚኣ ዘላ ብሉ ንላዕሊ ዘይኮነ እንታይ ክመፀ? ንታሕቲ ገፃ ምኸደ። እዚ እንታይ እዩ? ዲፍሌሽን ይበሃል። እዚ ረሲሽን ዝረኣየሉ እዩ። እንድሕር ዲፍሌት ርኢና፣ ኔጌቲቭ እንድሕር ርኢና ሓደገኛ እዩ። So እዚኣ ዜሮ ምዃና ግን ጥብቕቲ እያ። ኔጌቲቭ ዋላ ሕጂ እንተረኣና ፀገም የለን። ምክንያቱ ካብ ዓመት ናብ ዓመት 3.2% ወሲኹ ክሳብ ዝሃለወ ንሱ ጥራሕ እዩ ዳውን ክኸውን ዝኽእል። እቲ ታርጌት ናይ ፌደራልስ እቶም ዝውስኹ፣ እቶም ነቲ ማርኬት ሰንትራል ባንክ ዝቆፃፀሩ ክንደይ እዩ ታርጌቶም? 2% ክመፅእ እዚ። So ቀሪብና ንዝብል ሕቶ yes, almost there። So እንተርኢናዮ ካብ ናይ ወርሒ ብምሉኡ ረኣይዎ፣ ብምሉኡ እታ ዝለዓለት 0.6 ርኢና። ናይ መዓስ እያ እዚኣ? ኣብ ኣጎስት ወርሒ 6። ኣብዚ ከዓ ናይ ነዳድን ጋዝን ሃይ ስለ ዝነበረ ጥራሕ እዩ። ንሱ እዩ ለኻኺምና እምበር ብጣዕሚ ደሓን እዩ ነይሩ ማለት እዩ። So this report እዚኣ እታ ዝበለፀት ሪፖርት እያ። So ብዙሓት ኣለኹም፣ መኣስ እዮም እሞ ኢንተረስት ፈደራልስ ክቆርፅዎ፣ መኣስ እዮም እሞ ሕጂ ክንገብር፣ ገዛ ሕጂ ዶ ክንገዝእ፣ ከምዚ ዶ ክንገብር? ሕጂ ናብኡ ገፅና ኢና ንኸይድ ዘለና ኣሕዋት። ናይ 5 ወርሒ፣ ናይ 6 ወርሒ እንታይ እዩ? ኢንተረስት ዳውን ክኸውን እዩ፣ ክቆርፅዎ ክጅምሩ እዮም ዝሃይ ገይሮሞ ዘለዉ። ካልእ ካልእ እቲ ማርኬትና ኸ ፅቡቅ እንዳኾነ ክመፅእ እዩ። ምክንያቱ ረሲሽን ዝበሃል ወይ ከዓ ናይ ሓደጋ ማርኬት ዝበሃል፣ ከምዚ ምዕናው ማርኬት ዝበሃል ዳርጋ ካንስል ኮይኑ እዩ። ምክንያቱ ስለምንታይ ካንስል ኮይኑ ዝብል ከዓ ንሱ ከዓ ማርኬትና GDP፣ ግሮስ ዶሜስቲክ ፕሮዳክት ማለት እዩ፣ ናይ ቁጠባ ምዕባለ ናይታ ሃገር ማለት እያ ተፅንዓላ፣ ክሳብ 4.9 ፐርሰንት ወሲኹ ዝሓለፈ Q3። That means እታ ዓመት Q3 ክንብል ከለና ኣብ ሰለስተ መቐልዋ፣ ኳርተር 3 ማለት እዩ። So እዚ ኔጋቲቭ GDP እንተንርኢ ነርና፣ ዳውን እንተንርኢ ነርና፣ ምናልባት እንታይ ንበልና፣ ቁጠባና ማርኬትና ክወድቕ እዩ፣ ረሲሽን ክረአ እዩ፣ ዕንወት ናይ ማርኬት ክረአ እዩ ክንብል ንኽእል። ኣይረኣናን። GDP እምበሺ እኳ ደኣ ዘይተፀበይዎ ናብ 4.9 መፅዩ። ማርኬት እንዳቆንዘዩ ከሎ ኣንኤምፕሎይመንት ስቲል ክንደይ ኣሎ? 3.9 ፐርሰንት ኣሎ። That is down። ዓዲ ውዕል ሰራሕተኛ 3.9 ካብዚ ሚሊየንስ ኦፍ ሚሊየን ዘሎ ኣብ US ህዝቢ ማለት እዩ። So ስቲል ኣይከደን፣ ትፅቢት ነበረ። ምናልባት እዚ ኣንኤምፕሎይመንት ናብ 5 ገፁ፣ ናብ 6 ገፁ እንተኸይዱ፣ እዚ GDP ከዓ ናብ ኔጌቲቭ ገፁ፣ ኔጌቲቭ 1 ድዩ ኔጌቲቭ 2 ድዩ እንድሕር መፅዩ፣ ረሲሽን ሰዓት ትንገር ወይ ከዓ ትፍለጥ ማለት እዩ። ትርጉም ናይ ረሲሽን እዚኣ። ኣብዚ ግን ሕጂ ኣይንርእን ኣለና። እንታይ ደኣ ማርኬትና ብጣዕሚ ንህለኩም ንሪኦ ዘለና እዚ ፅቡቅ ሪፖርት ናይ ሎማዓንቲ ኣሎ። ማርኬትና ኣብ ፅቡቅ ኩነታት እዩ ዘሎ ማለት እዩ። Okay, let's cancel this. ያ ንህለኩም ብኣሮ ብግራፍ እውን ክንሪኦ ንኽእል ኢና። That means እቲ ግራፍና ናበይ ገፅ እዩ? Just slope down. That's it. ኩሉ all the way ኣብዚኣ ቁሩብ ሃይ ዳውን ኮይና ነይራ፣ ናብ 3.0 ነይራ። ኣብዚኣ እዚ ክረኣየና ኣብ ጁን ሪፖርት ቁሩብ ሃይ ከይዳ ድሕሩ ተመሊሳ ዳውን ኮይና። This is the best slope ማለት። Alright, ሓደ ብሓደ ናብዚ ክንመፅእ ኢና። ሕጂ እንታይ እዩ ደኣ እቲ ቀንዲ ናብዚ ክመፅእ ኣሕዋት? Let me try to expand this. Alright, ኣየና እዩ ማርኬትና ወሲኹ ዘሎ? ኣየና እዩ ሓደገኛ ዘሎ? እዚኣ ንህትልኩም እታ ቀንዲ ሪፖርት እያ። So ኩሉ እንታይ ኢና ኢልናዮ? ኩሉ ኣይተምስ 3.2 ጥራይ ወሲኹ ኢና ኢልናዮ ኣብዛ ዓመት፣ ናይዛ ወርሒ እዚኣ ማለት፣ ናይ ዓመት እያ እዚኣ፣ ሶሪ፣ ናይ 12 ማንዝስ፣ ካብ ዝሓለፈ ናይ 2022 ክሳብ 2023 ወርሒ 10 ማለት እዩ፣ 10 10። So 3.2 ወሲኹ ኢልናዮ። ፅቡቅ። ኣብዚ ወርሒ እዚ ግን ዜሮ ኢና ኢልናዮ። ግርም። ኣብዚኣ ኔጌቲቭ እንተሪኢኹም ኣብዛ ላይን እዚኣ፣ that means deflation. So ካብቲ ዝነበረስ እንታይ ኮይኑ ኣሎ ዋግኡ? ቀኒሱ። ከንብብ እየ። መግቢ 0.3 ጥራይ ወሲኹ ብለና ኣሎ። ኩሉ ናይ መግቢ፣ ኢነርጂ፣ ኣብዚኣ እንድሕር መፂና ኢነርጂ ኔጌቲቭ 2.5። ኢነርጂናሲ ካብቲ ዝነበረ ዝሓለፈ ወርሒ ናይዚ ወርሒ እዚ እንታይ ኮይኑ ኣሎ? ቀኒሱ ኣሎ። ፅቡቅ። ካልእ ኔጌቲቭ ብምሉእ ዝንሃለኩም ምስ ኢነርጂ ዝተኣሳሰር እዩ። The most important ንሕና ዘገድሳና ኣብ ሸልተርስ እንድሕር ከድና፣ ራይቦ ገዛ ማለት ገዛ ምክራይ 0.3 ጥራይ ወሲኹ ዘሎ so far። ዓመት ሙሉእ ግን ክንደይ ወሲኹ ኣሎ? 6.7 ፐርሰንት ወሲኹ ኣሎ። That's why ገዛ ምግዛእ ዶ ምክራይ ንስኻ ራይ 8 ፐርሰንት፣ 9 ፐርሰንት ኣብ ዓመት እንዳወሰኸ እንድሕር ይኸይድ ኣልዩ፣ እቲ ናይ ትካረየ ዘለኻ ገዛ ይውስኽ ኣሎ። እቲ ቴብል ንሕና ኣብ ዝሓለፈ ንብሎ እውን ንምህሮ እውን ዋላ ብዙም ንምህሮ ዘለና ኣበይ እዩ እስኻ ሓላፍነትካ? እንዳተኻረኻ ድኻ ክትነብር ዘለካ? ነገራትካ ከምዚ ገይሩ እንዳወሰኸ እዩ ዝኸይድ ዘሎ። ስለዚ እንድሕር ሓንሳብ ገዚእካ ኢንተረስታ ሴት እንድሕር ገይርካ ግን ኣይትውስኽን እያ እታ ትኸፍላ። እዚኣ ግን ረኣዮ። ሃጂ እዚ ዓመት እዚ 6.7 ወሲኻ ኣላ። ስለዚ ኔክስት ይር ከዓ ናይ ግድን እያ እንዳወሰኸት እያ ክትከይድ። That is the most important። እንታይ ኢና ሕጂ እቲ ታይም ቱ ባይ ናብ ገዛ ገዝካ ዓቕሚ እንተልዩ ፋይናንሻል ካሰት እንድሕር ኮይኑ፣ ኣታዊኻ ፅቡቕ እንድሕር ኮይኑ፣ ስራሕካ እውን ምጡን እንድሕር ኮይኑ፣ ካልእ ከልበትበት ዘይብልካ እንድሕር ኮንካ ኣገዳሲ እዩ። ትራክ ዘዋሪ ይኹን፣ ኡበር ዘዋሪ ይኹን፣ ካልእ ዘዋሪ ይኹን፣ ንስኻ ሃውስ ሃክ ዝበሃል ኣሎ ኣብዚ ዓዲ። ሃውስ ሃክ ጌርካ ክትነብር ትኽእል ኢኻ። ዋላ ትራክ ደኣ ዘውር በይንኻ ኩን ደኣ እምበር ምስቶም ኣዕሩኽትኻ ኣብኡ ዝነብሮም፣ ኣብቲ ከባቢ ትነብሮም ምስኦም ኮንካ እታ ገዛኻ ክትሕዛ ትኽእል ኢኻ። ዋላ ሲንግል ትኹን። ኣሜነስ ዕብየት ኣለካ፣ ምዕባለ ኣለካ። ኦኬ፣ ሶ እዚኣ ናይ ገዛ እያ። ስለዚ ስቲል ኣይ ኖው ማለት ብዙሕ ኣይወሰኸትን፣ 0.3 እያ ወሲኻ ኣብ ዝሓለፈ ወርሒ፣ ግን ሓፈሻዊ ክንሪኣ ከለና ኣብ ዓመት ግን 6.7። ያ ትራንስፖርት ሰርቪስ ኣሕዋት 9 ፖይንት ብጣዕሚ ሃይ እዩ ዘሎ። ካልእ ሜዲካል ኬር ሰርቪስ ኔጌቲቭ፣ this is deflation ተራእዩ ኣብዚ ኔጌቲቭ ተራእይኹሞ ኣብ ዓመት ሙሉእ እንታይ ኮይኑ ኣሎ? ዲፍሌሽን። ኦኬ፣ ንኣብነት መኪና ንህለኩም ኒው ሓዳሽ መኪና ኔጌቲቭ 0.1፣ መኪና ሲ ዳውን ከይና ሓዳሽ መኪና። ዩዝድ መኪና ከዓ ክንደይ ኮይና? ኔጌቲቭ 0.8። እምበሺ እኳ ዳ ኣብዚ ናይ ዓመት እውን ኔጌቲቭ 7.1። መኪና ዓምን ኣብዚ ዓመት እዚ ካብ ዓመት ዝነበረ ዋጋኣ ሲ ዳርጋ 7.1 ዋጋኣ ክትቅንስ ኣለዋ። ኔጌቲቭ ኣብዚ እንድሕር ርኢኹም ናይ ዓመት ሙሉእ ዲፍሌሽን ኮይኑ ኣሎ፣ ዳውን ኮይኑ ኣሎ። ስለዚ ዩዝድ ማኪና ክትገዝኡ ትደልዩ ካልእ ትገዝኡ ሰባት እዚ ንህለኩም፣ ዩዝድ ማኪና ካብ ናይ ዓመት ነበራ ዋጋኣ ክትቅንስ ክትክእል ኣለዋ በዚ ዓይነት እዚ ሪፖርት እዚ። እዚ ማለት ግን ዲፐንድ እንታይ ትገዝእ ካበይ ትገዝእ ከዓ እሱ ፍልልይ ኣሎ ማለት። ሶ እዚኣ እታ ቀንዲ እንታይ እዩ ዘድልየካ፣ እቲ ሞስት ናትካ ኢምፖርታንት። እዚ ኩሉ ምፅዎ ዘሎ ሓደ ብሓደ እንድሕር ዝርዝር ክትከዶ ኮንካ መዓት ነገር እዩ ማለት። እዛ ኣብዚኣ ዘላ ኔጌቲቭ እንድሕር ኣብዚኣ ርኢኹም ናይ ዓመት ዲፍሌትድ ዝኾነት እያ። ኣብዚኣ ዘላ እንድሕር ርኢኹም ከዓ ናይ ወርሒ ዲፍሌትድ ዝኾነ እያ። ዲፍሌትድ ከዓ ዳውን ማለት እዩ። ሶ ዲስኢንፍሌሽን፣ ዲፍሌሽን፣ ኢንፍሌሽን እዚኦም ሰለስተ እዮም ቃላት ፈላለዮም። ኢንፍሌሽን ማለት ነገራትና ክውስኽ ከሎ ዝቕባበ ይበሃል ማለት እዩ። ነገራትና ዋጋ እንዳወሰኸ ስቕ ኢሉ ክኸይድ ከሎ። ዲስኢንፍሌሽን ማለት ከዓ ካብቲ እንዳወሰኸ ዝኸዶ ነበረ ክቕንስ ከሎ። ዲፍሌሽን ማለት ከዓ ምቕናስ ጥራይ ዘይኮነስ ኔጌቲቭ ክኸውን ከሎ፣ ታሕቲ ካብቲ ዝነበሮስ ኔጌቲቭ ከርእየካ ከሎ ማለት እዩ። ሶ ኔጌቲቭ፣ እዚ ግን ፖዚቲቭ፣ እዚ ከዓ ፖዚቲቭ፣ ግን ካብዚ ዲስኢንፍሌሽን ዳውን እንተኮይኑ ማለት ሰለስተ ተርም እዩ ንኩሉ ዝገልፆ ማለት እዩ። So that's you guys ኢኮኖሚ እንድሕር 101 እንድሕር ኣጥኒዕኩሞ ንሱ ማለት እዩ። Okay, so this is the most important now. እዚ እቲ ቀንዲ እዚኣታ ሪፖርት። ሕጂ መኪና ዩዝድ ካር ሓሲረን ንብል ኣለና፣ ኔጌቲቭ 7.1 ዲፍሌሽን ኮይነን ማለት እዩ። ዲስኢንፍሌሽን ኣይኮናን ዘላ። እንደገና ሓዳሽ መኪና ዲስኢንፍሌሽን ኮይና 1.9 ጥራይ እያ ወሲኻ ዘላ ማለት ኔጌቲቭ ኣይኮነትን። So this is so far how the economy is work. Okay, let me back. I don't think so ኣብዚ ዘለኒ ይመስለንን እዩ። Yes, እሳ እታ ተድልየና important. Stop screen. All right, let me back. This is important words. All right, gross domestic ንህለኩም ናይ ኳርተር 3 ማለት እዩ፣ ናይ ዝሓለፈ ኳርተር 3፣ ወርሒ ናይ ኳርተር 3 እታ ዓመት ኣብ ክንደይ ኢና ክንመቕላ? ኣብ ሰለስተ ወርሒ ሰለስተ ወርሒ ምስ መቐልኩማ ማለት እዩ፣ ፕላስ 4.9 ወሲኹ ማለት እዩ። ኳርተር 3፣ ኳርተር 2፣ ሰርድ ኳርተር ናይ Q2፣ Q2 ከዓ ክንደይ ነይሩ? ፕላስ 2.1። ሕጂ ራዮ ናይተን ሽዱሽተ ወርሒ 2.1 ወሲኻ ነይራ። ናይተን ትሽዓተ ወርሒ ግን ክንደይ ወሲኻ ዘላ? 4.9። ስለዚ ካብ ዝሓለፈስ እንዳወሰኸ ጥራሕ እዩ ዝውስኽ ዘሎ። ሶ እዚ ኔጌቲቭ እንተርኢና፣ ኣብዚ ፕላስ ዘሎ ኔጌቲቭ እንድሕር ከደ እንድሕር ከይድ ኮይኑ፣ ኣንኤምፕሎይመንት ከዓ ምስኡ እንድሕር ሃየር እንዳኾነ ዝኸይድ ኮይኑ that is the recession ንሪኦ ማለት እዩ። This is the most important ንሪኦ ዝኽእል። So everything looks good. ምናልባት ሕጂ ናብአይ ክመፅእ፣ ናብቲ ማርኬትና እንታይ እዩ ክመስል፣ እቶም ፈደራል እንታይ እዮም ክገብሩ፣ እቲ ናህና ፌድ CM እንታይ ከንብበልና እዩ፣ እዚ ኩሉ ሻዕ ነንብቦ ነገር እዩ ማለት እዩ። So ድሕሪ 27 መዓልቲ ሪፖርት ክገብሩ እዮም ማለት ፈደራልስ ወይ ክውስኹ እዮም ፋንድ ሬት ወይ ኣይውስኹን እዮም ነን ዘላ። So ግምታት ማርኬት ካብዚ ሕጂ ዘለናዮ ሪፖርት እንታይ እዩ ዝመስል ንህለኩም፣ 97.3 ፐርሰንት ኣይውስኹን እዮም። እዚ ወሲኾሞ ዘለዉ ሶፋር እዮም 5.25 ክሳብ 5.5 ፈደራል ፋንድ ሬትስ ወሲኾም ኣለዉ። You know that ኩልኹም እቲ ናትኩም ኢንተረስት ሬት ቫሪያብል እንድሕር ኮይኑ፣ ምዚ እንዳተንቀሳቐሰ ዝንቀሳቐስ እንድሕር ኮይኑ ከባቢ 10 ፐርሰንት በፂሑ ኣሎ። ዝኾነ ሞርጌጅ ድዩ ዘለኩም፣ ናይ ሎን ፔይመንት ድዩ ዘለኩም፣ ናይ ዝኾነ ዘለኩም ነገራትኩም ወሲኹ ኣሎ። Yeah, you can have it. ወሲኹ ኣሎ ነገራትኩም ማለት እዩ። ስለዚ that is ሕጂ ነዚ 5.25 ክሳብ 5.5 ዘሎ እንታይ እዮም ገብርዎ? ንዳውን ክቆርፅዎ ክጅምሩ እዮም። መዓስ ክጅምሩ እዮም? ኣኮርዲንግ ኣብዚኣ ዘላ ክሳብ ናይ ሎሚ ዘሎ ሪፖርት፣ ንኣብነት ዲሰምበር ኣይቆርፁን ይብልና ኣላ። ጥሪ ክመፁ እዮም። ጥሪ ክንታይ እዮም ክገብሩ? ጥሪ እውን ልክዕ ኣብ ከምታ ዘላታ ኣይክቆርፁን እዮም፣ ኣይክጅምሩን እዮም። ወርሒ ሰለስተ እንታይ እዮም ክመፁ? ኣብ ማርች ማለት ሳምታይምስ ሓደ ወርሒ እንዳሰገሩ እዮም ዝኸዱ። ስቲል ኣይቆርፁ እዮም። እንታይ ኣላ 23 ፐርሰንት ሲ 0.25 ክውስኹ እዮም፣ ክቆርፁ እዮም። So ምውሳኽ ንርኢ ነበርና፣ ሕጂ ኣንፃር ኢና ንርኢ ዘለና ኣሕዋት። So ኣንፃር ማርኬት እንድሕር ንርኢ ኣለና ንስኻ ኩሉ ሻዕ ትሓትዋ ኣሎ። ገዛ ሕጂ ደስ በለ እንተገዛእና መን ገንዘብ እንተሊካ ዓቕሚ እንተሊካ፣ I know interest rates high ሕጂ now፣ ግን እዚኦም ምስ ከዱ ምስ ወድኡ ክቕንስ ከለዉ ምስ ተቐነሰ ድሓር ሪፋይናንስ ክገብሮ ትኽእል ኢኻ። ሕጂ ተገዛእካ እቲ ፕራይሱ ዝበለፀ እዩ። ምክንያቱ ኢንተረስት ሬት ምስ ወረደ እንድሕር ክትገዝእ መፂኻ ንስኻ ብዙሕ ኢንቨስተርስ ኣሎ ከምዚ ኢሉ። ምክንያቱ እቲ ጥቕሚ ናይ ሪል ኢስቴት ብዙሕ ሰብ ፈሊጥዎ፣ ብዙሕ ኢንቨስተር ካብቲ ናብ ስታክን ናብ ገለን ከማን ብዙሕ ኣይኮይድን ሕጂ ናብቲ ገዛ። ብዙሕ ኢንቨስተርስ ሚሊየንስ ኦፍ ሚሊየንስ ኦፍ ገንዘብ ዘለዎ ኣብዚ ማለት እዩ። ኣነ ሚሊየንስ እየ ዝብል ዘለኹ፣ ከማን ቢሊየነራት እውን ኣለዉ። ስለዚ ነቲ ገዛ እንተኾን እዮም ክገዝኡ ክመፁ እዮም። ሽዑ ንሶም እንድሕር ኢንተረስት ዳውን ኮይኑ ክገዝኡ ክመፁ እዮም። ንምንታይ? እቲ 25 ፐርሰንት ኣዝ ኢንቨስተር ስለ ትገዝኦ እቲ ፔይመንትካ ዳውን ክኸውን ኣለዎ። So ፔይመንቶም ዳውን ናቶም ክኸዱ ዋላ ገንዘብ ዳ ይሃልዎ እምበር ካልእ bills and bills, loans and loans ስለ ዘለዎም ነዚ ሃይ ኢንተረስት ክገዝኡ ቁሩብ ክብድ ክብሎም እዩ። ምክንያቱ ኔጌቲቭ ካሽ ፍሎ እውን ክመፁ፣ እታ ክራይ ሜይቢ ዘይክትመፅእ ትኽእል እያ ምስኣ። So ኔጌቲቭ ካሽ ፍሎ ከዓ እተን ባንኪ ኣፕሩቭድ ኣይብልኦምን እየን። So ኣይ ኢላ ፖዚቲቭ ከም ገለ ኢሎም ክፈጥሩ እንድሕር ኮይኖም ወይ ከዓ ብካሽ ገዝዋ እንድሕር ኮይኖም። ስለዚ that's why ሕጂ ንሳቶም ተዓጢቖም ሬዲ ጥራሕ እዮም ዘለዉ። So ኢንተረስት ሬት ከም ዝሪኦ ዘለና ክቁረፅ ምስ ጀመረ፣ ዳውን እንዳኸደ ምስ ከደ፣ ካልእ ካልእ ምስ ከደ፣ እታ ትደልያ ገዛ፣ እታ ትፈትዋ ሎኬሽን፣ እታ ደስ ትብለካ whatever ዓይነት ኣይክትረኽባን። ኢንተረስት ሬት እንድሕር ዳውን እንዳኸደ ከይዱ ከዓ እንታይ ክኸውን እቲ ገዛኻ? ገዛ ቫልዩ ወይ ከዓ ፕራይስ ናይቲ ገዛኻ ክውስኽ እዩ። ምኽንያቱ በለኒ፣ እቲ ዲማንድ ኤንድ ሳፕላይ ዝብል ክልተ ነገር ኣሎ፣ ጠለብ ኤንድ ቀረብ። ምክንያቱ ኣዝዩ ሃይ ጠለብ እዩ ክመፅእ፣ ቀረብ ከዓ ውሑድ እዩ ዘሎ። Still we are short፣ ሕፅረት ኣለና ኣብዚ ማርኬት እዚ ኣብ ዘለናዮ USA። USA ሕፅረት ኣለዋ፣ ካናዳ ሕፅረት ኣለዋ። This is a lot። ምክንያቱ ዝሳቀያ ዘለዋ ብሕፅረት ናይ ገዛ እየን። So ንስኻ እንታይ ኢኻ ክትገብር ዘለካ? ናትካ ምርጫ እዩ። ከም ደስ በለ ዋላ ይመሃሮ፣ ዋላ የብሎ፣ ዋላ ፋይናንስ የፅንዕ፣ ዋላ ኣካውንቲንግ የፅንዕ፣ ኣብዚ ዝብሎ ዘለኹ ዝዛረቦ ዘለኹ ግን እንታይ እዩ? Just a lecture ወይ ከዓ ንትምህርቲ ጥራይ እዩ። እዚኣ ክትሕዝለይ ደስ ይብለኒ ማለት እዩ። So I'm not እዚ እዩ ሓቂ እዚ እዩ ቁኑዕ ክብል ኣይደልን እየ። So ውሳነ ናትኩም እዩ። ግን እቲ ማርኬት እየ ዘንብብ ዘለኹ፣ ነቲ ማርኬት እየ ኣነ ከዓ ዝምህር ዘለኹ። በትና ኣነ ዝብሎ ተወኪስኩም ክትከዱ ከዓ ድልየት የብለይን ማለት እዩ። So ናብኣ ክንመፅእ still እቶም ፌደራልስ ኦኬ መዓስ እዮም ክጅምሩ? 23 ፐርሰንት ኣብ ወርሒ ክንደይ ካት ክገብሩ እዮም ኢና ኢላትና ዘላ? ኣብ ወርሒ 3 ገፁ። መይ እንድሕር ከድና ራዮ፣ ናብ መይ ገፅና ምስ ከድና ግን ራዮ ናይ ግድን 46 ፐርሰንት ክቆርፁ እዮም። እታ 0.25 ኦቨርኦል 2024 እንድሕር ርኢና 2024 ዳርጋ 100 ቤዝ BPS ወይ ከዓ 100 ፖይንት ክቆርፁ እዮም። እታ ሓሙሽተ 5.25 to 5.50 ዘላ 4.25 ኣከባቢ ክትመፅእ እያ። So 1 full percent ካት ክገብሩ እዮም ትፅቢት ኣሎ። So this is probability እዩ ዘሎ። እዚ ግን ነገራት ኩሉ ሻዕ ክቀያየር ይኽእል እዩ። So ካብ ረሲሽን ግን ወፂና ኢና ንብል ዘለና፣ ዳርጋ ወፂ። ኦኬ ራእዮ ንህለኩም 3 ወርሒ እዚ ዝመፅእ ክሳብ ወርሒ 3 ጀሚሮም ኣይወስኹን እዮም፣ ከም ዘለዋ ሰጥ ኢሎሞም ክኸዱ። እዚኣ ኻ ነታ ማርኬት ስቃይ ዝኾነታ ስታክ ማርኬት በዚኣ እያን ቆሲለን። ትሪኣ ኣለኻ ዶ? Higher for longer እዮም ዝብልዎ። Higher for longer ማለት እቲ ወሲኾሞ ዘለዉ ሲ ጠጠው ኢሎም ስቕ ኢሎም ክኸዱ እዮም። ምክንያቱ ሓደ ሰብ ከይዱ ላይን ኦፍ ክረዲት ከውፅእ ኣይክእልን እዩ፣ ሎን ከውፅእ ኣይክእልን እዩ። ቢዝነስ ተሊካ ንስኻ ዩዥዋሊ ቢዝነስ ተሊካ ከይድካ ካብ ባንክታት ናይ 50 ናይ 40 ሽሕ ገለ መሳርሒ ካፒታል ተምፅእ ኢኻ ብ8 ፐርሰንት ብ7 ፐርሰንት 6 ፐርሰንት ይበኻ። ሕጂ ነታ ቀደም ነምፅኣ ነበርና ከምኣ ጌርና ክንደይ እያ? 12 ፐርሰንት እያ። 12 ፐርሰንት ከይድካ ከተምፅኣ then ንስኻ ከዓ ኣብ ስራሕ ኣዋፊርካያ ክንደይ ፐርሰንት ከም ተምፀልካ ካልኩሌሽን ኩሉ ሃይ ስለ ዝኾነ everybody stop። ካፒታል እውን ተሳኢኑ ማለት እዩ። That is you cannot go። ምክንያቱ ከይድካ ገንዘብ ከተምፅእ ከም ዘይትኽእል እዮም ገይሮምና ዘለዉ ማለት እዩ። ስለዚ ትሪኦ ኣለኹም እዚኣ ትሪኦ ኣለኹም እዛ ብሉ እንዳተቀየረት ትቀይር ዘላ ኣብዚ ገዛ። So at the end መወዳእታ 2004 ክሳብ the whole full percent ክቆርሱ ምዃኖም እዮም ነጊሮምና ዘለዉ። ክቆርፁ እዮም። ራእዮ 4.25 to 4.50። So that is time ማለት እዩ። So ካብ ሕጂ እንታይ ኢኻ ንስኻ ክትገብር ዘለካ? እዚኣ most important እያ። ክንከይድ ሬት ኣፕዴት ክንርኢ ኢና። ንኣብነት so far ሬትና ክንደይ ኣሎ? ኢንተረስት ሬት ናህና ማለት እዩ። ሕጅስ ኣሕዋት እዚ ኣብዚ ጎግላት ትረኽብዎ እዩ። እዚ ኩሉ ሻዕ ዘርእየኩም እየ። ተደሊኹም ባዕልኹም እውን እንዳረኣኹሞ ክትከዱ ትኽእሉ ኢኹም ማለት እዩ። Okay, let's go, let's check rate update. So far ናይ Rate update፣ ሕጂ ገዛ ክትገዝእ እንድሕር ደሊኻ an average 7.45 ገጽካ ናሽናል እዩ፣ ብናሽናል እዩ። ኣከባቢ 7% ናይ 30 ዓመት ኢንተረስት ክትከፍል ኢኻ ፈሪምካ ክትኣቱ ማለት እዩ። ሕጂ እዚ ክንብል ከለና of course it's high እዩ ዘሎ፣ ግን ሃይ እዚ ማለት ድሕሪ ዓመትን ገለን ድሕሪ 2 ዓመት እንድሕር ሪፋይናንስ ጌርካ ከተውርዶ ትኽእል እንድሕር ኮንካ፣ እታ ደስ ዝብለካ ገዛ እንድሕር ረኺብካ፣ ኮምፒቲሽን ውድድር ዘይብላ እንድሕር ገዛ ረኺብካ፣ ዓቕሚ እንተሊካ ነዛ ዓመትን ገለን እንዳኸፈልካ ክትከይድ ሽግር የብላ። እዚ እዝክሮ ቅድሚ ክንደይ ዓመት እዩ? እዚ ኦልሞስት ክንደይ ይኸፍሉ ነይሮም? 19% ኣከባቢ ዝኸፍሉ ነይሮም ማለት እዩ። So this how the market so far። እቶም ሶሪ ኣሕዋት፣ እቶም ትማሊ ማርኬት ኣፕዴት ክትብሉኒ ዝቐነኹም ይቕረታ፣ ኣብ መገሻ ስለ ዝቐነኹ ጥራሕ እየ፣ ካልእ ኣይኮነን እምበር የስ ኣብ መዓልታዊ ከምፀኦ ነይርኒ። Big sorry። This is overall ኩሉ ማርኬትና ዘሎ ንሳ እያ ትመስል። ስለዚ ካብዚኣ እንድሕር ዝኾነ ሕቶ ተልይኩም ኣብዚ I'm here። ኪንኡ ናብቲ ቀፃሊ ከም ሌክቸርና ፅባሕ ከዓ ካልእ ክላስ ሒዝና ከዓ ክንመፅእ ኢና። እዚ ግን so far ማርኬትና ናበይ ይመፅእ ኣሎ። ሕጂ ሎማዓንቲ ሪፖርትና ሲ ንኸዶ ዘለና ግሪን እዩ፣ ፅቡቕ እዩ። እንድሕር ሪኢኹሞ ኩሎም እቶም ኢንቨስተር ስታክ ማርኬት ናትኩም ሲ ኩሉ እንታይ ኮይኑ ኣሎ? ወሲኹ ኣሎ፣ ግሪን ኮይኑ ኣሎ ማለት እዩ። 5%፣ 4% ኩሉ እንዳተፈላለያ ወሲኸን ኣለዋ። So yeah, we can just check some even. Okay. Alright, ገለ እንድሕር ሕቶ ኣሊኩም፣ I am more than happy to answer any questions. Oh, I'm share ኣለኹ እንዴ? Let me just go back to share. ማለት ማርኬትና እንታይ ይመስል ኣሎ ክርእየኩም ኢለ በስቲ ዘሎ ሪፖርትስ ኢንተር ዊንዶው፣ ሶሪ፣ ኩሉ ሳዕ ኣነ ዝጥቀመሉ እዚ እዩ ንህለኩም፣ ስታክ ማርኬት ናይ CNBC። Look at that, look at that. Can you see any red? No, all green. Mostly red ኣበይ ኢኹም ክትርኢ? ኣብ ቦንድስ ኢኹም ክትርኢ። ቦንድስ ኣንፃር ቦንድ እዩ ክሳብ ዝኮን እዩ። Let's check bonds. See that? Unchanged እዩ ኣሎ 10 years bond 4.5 was almost 4.9 እዩ ነይሩ። Unchanged ኣይተቀየረን ኣሎ፣ maybe ይቅየር ይኸውን። ስለዚ ካልእ ግን there everything እቲ ማርኬት ግን እንድሕር ርኢናዮ ብምሉኡ እንታይ ኣሎ? ግሪን። ንባዕሉ S&P 45 ክንደይ ነይራ ኣብ ዝሓለፈ ተሪኢኹማ? ኣብ ዝሓለፈ ክምህር ከለኹ ኣነ 43 ዳ ገለ ነይራ ቅድሚ ዝሓለፈ ሰም ቅድሚ መገሻይ ማለት። So this is how the market is going ኣሕዋት። This is how the market is going. So this like yeah ኣብዝታት ነይሩ 4100 ገለ ነይሩ ኦክቶበር 27፣ ሕጂ way high, it's going, it's growing. So ባይ ሎማዓንቲ ጥራሕ ከማን ንህለኩም by now ከማን 0.16% ወሲኹ ኣሎ በዓል S&P። So market is coming up like green and then green and green. So ነዚ ክወድቕ ይኽእል ዶ? ያ ክወርድ ይኽእል ዶ? ያ ክኸይድ ይኽእል ዶ? ያ ገለ ነገር ክመፅእ እዩ፣ ክኸይድ ይኽእል እዩ። ግን እንታይ ኢና ዘለና? So far is we are doing great ማለት እዩ። ኩሉ ኣብ ፅቡቅ ኩነታት እዩ ዘሎ። ተስላ፣ ያ ተስላ ስለ ዝፈትዋ እንዲኻ። ተስላ somehow I don't know እንታይ እያ ኮይና፣ ኔጌቲቭ 0 ፖይንት so far ግን 241 እዩ ዘሎ። So 242፣ 241። So it's good, still it's good volume ማለት እዩ። ብቀዳማይ ክምህር ከሎ 222 እየ ዝምህር ነይረ ማለት ብዛዕባ ናይ ተስላ። So somehow something after hours ኣሎ፣ after hours negative 0.51 ኣሎ ማለት እዩ። So በቲ ኮይኑ በቲ ግን was great ንህለኩም ኣብዚ በፂሕ ነይሩ ሎማዓንቲ። ራእይዎ 246፣ like that was the opening. I mean, that is really great. Today is up and down ኣሎ፣ somehow ገለ ኮይና ኣላ ኣይረኣኽዎን ናይ ተስላ፣ ግን this is really great, great, great ማለት እዩ። ዝሓለፈ እውን ቪድዮ ፋይናንስ ኣብ ናይ ሆ ፋይናንስ ክላስ ኣለና፣ ኣናላይዝ ናይ ኦልሞስት ናይ ተስላ ጥራሕ እየ ትገብር። ከይድኩም ረኣይዎ ነቲ ቪድዮ እሱ። ኪንኡ there is the most important ኣሕዋት እንድሕር if you have any question, I'll just try to answer it. If not, we gotta go. Okay. Oh, now last time you say you like Tesla stock. Do you think it will go to 300 now? Well, so far ኢኻ ኣለኻ ZNB፣ yeah, so far 246 በፂሓ ኣላ, right? By today ማለት እዩ። So ናብ 300 ክትከይዳ እንተዘይበልና ብዝያዳ ካብ ዝመፅእ ናይ ፌደራልስ ሪፖርት፣ ፌደራልስ መዓስ እዮም ክገብሩ? ዲሰምበር ክንደይ እዮም ክገብሩ? Let me see. December, yeah, current ኣብ ዲሰምበር 13፣ ኣብ ዲሰምበር 13 እንድሕር ብሕልፊ ሃይክ እንተዘይገሮም፣ I know ኣይገብሩን እዮም። ካብኡ ኖ፣ yeah, Tesla is doing great. Tesla is I guess at the end of the year ኣነ ይፅበየ ዋላ 300 ተዘይኮነሲ ናብ 280 200 ገላንስ ክንሪኣ ኢና at the end of the year ዝብል ግምታት ኣለኒ ማለት እዩ፣ ዝኾነ ነገር እንተዘይሃልዩ። So the government shutdown have effective for the stock? Yes, ሓጎስ ዘርኣይ፣ yes. Government shutdown ግን እንታይ እዩ ገይሩ? No spending bills ኣንበሳ፣ thanks ሓጎስ። ንእስራኤል ገንዘብ የለ፣ ንዩክሬን ገንዘብ የለ፣ ንካልእ ገንዘብ የለ። ግን already እቲ government shutdown ጠጠው ኣቢሎሞ ኣለዉ፣ የሕልፍዎ ኣለዉ እቲ ቢል። ትማሊ ሃውስ ቮት ገይሮም ነይሮም። ሎሚ ተኸታተልኩም ሴኔት፣ ናብ ሴኔት ሎማዓንቲ ክኸይድ እዩ። ስለዚ ተረዳዲኦም ናይ ሓባር ቢል የሕልፉ ኣለዉ። እንታይ እዩ ተሪፉ? ንዩክሬን ንእስራኤል ዝነበረ ሓገዛት ኩሉ ጠጠው ኣቢሎሞ። ስለዚ ፅቡቅ 360 ብ90 ገለን ሓሊፉ ኣብ ሃውስ። ስለዚ ሴኔተር ሎማዓንቲ መሪፆም ድዮም ኣይመረፁን ሎማዓንቲ ሴኔት ኣይፈለጥኩን። ግን overall ያ government shutdown ኣይከጋጥመናን። If shutdown እንድሕር ኮይኑ ግን it's gonna be, things are gonna be down ማለት። ግን overall no, not shutdown, looks like they are agree፣ ተሰማሚዖም ኣለዉ። እቲ ንፉዕ ናይ ሃውስ ስፒከርስ መፂኡ ዘሎ ብጣዕሚ ኣንበሳ እዩ። ከምቲ ዝሓለፈ ናይ መካርቲ እዩ ገይርዎ። ልክዕ እሱ እውን ምስ ዲሞክራቲክ ክሰርሕ ተመሪፁ ማለት ምስ ዲሞክራቲክ ይሰርሕ ዘሎ። So far የሕልፍዎ ኣለዉ እቲ ቢል ተወዲኡ። ግን without no spending bills, no spending bills። እቲ ቅድሚ ሕጂ ዘካትዖም ነበረ ንዩክሬን ዶ ንእስራኤል ዶ 60 ቢልዮን ነይሩ፣ ንእስራኤል ከዓ 30 ገለን ቢልዮን ነበረ። ንሱታት ኩሉ ካት ገይሮም እዮም። So it's clean፣ ናህና ባጀት ጥራሕ እዮም ዘሕልፍ ዘሎ፣ ንዩኤስኤ ዝኾን ባጀት ማለት እዩ። It's already ኩሉ ሻዕ ንፈልጦ ኢና ንሕና ሽዱሽተ፣ ንሕና 4 ትሪልዮን ኣታዊ እንዳሃለወና ዩኤስኤ ከባቢ 6 ትሪልዮን ኢና ስፐንድ ንገብር። ከባቢ 2 ትሪልዮን ኩሉ ሻዕ ዲፎልት ኢና ንኸይድ፣ ኔጌቲቭ ወይ ከዓ ዕዳ እንዳኸድና ኢና ንኸይድ ናብቲ ቦንድስ ማለት ቦንድ እንዳተገዘአ እዩ ዝገዝእ። ሕጂ ሎሚ እተን ሃገራት ቦንድ ንምግዛእ እውን ነቲ ናይ ዩኤስኤ ትሬጀሪ ቦንድ ክኣምኖ ኣይከኣላን። ብዙሕ ነገር ሽግራት ስለ ዝፈጠሩ ዘሎ ሕጂ እንታይ እዮም ዝገብሩ ዘለዉ? They have to what, get it by themselves ማለት እዩ። So yes, good point ሓጎስ። ናይ በይና ቪድዮ እውን ክትመፅእ ዝግባእ እዩ። ግን no government shutdown, it looks like it's passing. House agreement ገይሮም ኣሕሊፎም ኣለዉ። ሴኔት ሎማዓንቲ ገይሮማ ድዮም ገይሮማ ኣይረኣኹን እንድዒ። So president is ready, Biden also is ready። ሴኔት ከዓ ኩሎም ቻክ ሹመር is ready። ምፅዎ ጥራይ ትብል ከሕልፎ ኢልዎም ኣሎ። So ክሓልፍ እዩ ንሱ ሽግር የብልናን። Shutdown እንድሕር ኮይኑ somehow እንተዘይተሰማሚዖም ግን things gonna be down, that is the worst ማለት። Alright, thank you, good point ሓጎስ። Any questions? Any questions? Alright, so love you all. So እንድሕር ዝኾነ ሕቶታት ዘየሉ ኩሉ ሻዕ ከምቲ ልሙድ ሕቶታት ተልዩ ኣብቲ መሰጅ ድዩ mostly ኣብቲ ዩቱብ እንድሕር ጌርኩሞ ብሓበራ ክምልሶ እየ። I know ብዙሕ ሕቶታት ኣሎ ዘይተመለሰ፣ ግን ክመፅኦ እየ ደሓን ሓደ መዓልቲ ንኩሉ። Just one days I will come back to normal now. ሎሚ ፅባሕ ድሕሪ ፅባሕ ስጋብ ሰንበት ከዓ ክህልወና እዩ ቪድዮታት ዝተፈላለየ መዓልቲ from day to day ማለት እዩ። So thank you so much. Good report. Look this report, please, please, please. This is great. Thank you. Have a good day.